ስለዚ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ወይ ከዓ Eritrean Unity Worldwide EPLF Room 1 እዩ እዚ ፕሮግራም እዚ ዘመሓላልፈልኩም ዘሎ። ስለዚ መደብ ኤሬና ኣብ ውሽጥን ኣብ ደገን ከመይ ቀንያ ዝብል ሰሙናዊ ፕሮግራምና ሕጂ ንፍልሞ ኣለና በዚ ዓቢ ዜና ማለት እዩ። ስለዚ ክቡር ፕሬዚደንት ኢሳያስ ኣፈወርቂ ሎም መዓልቲ ንግሆ ናብ ኣዲስ ኣበባ ኢትዮጵያ ሃንደበት ተበጊሱ ዝብል ዜና ሰሚዕና። ቀንዲ ዕላማ ናብ ኣዲስ ኣበባ መገሽኡ ከዓ ናይ ክልተ መዓልታት ርክብ ንምግባር ምስ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ዓሊ ምዃኑ ተረጋጊጹ ኣሎ። ስለዚ ኣብዚ ናይ ክልተ መዓልቲ ዋዕላ ኣብ መንጎ ክቡር ፕሬዚደንት ኢሳያስ ኣፈወርቅን ዶክተር ኣብይ ኣሕመድ ዓልን ብርክት ዝበሉ ርእስታት እኳ ክለዓሉ እንተኾኑ፣ እቶም ቀንዲ ቀንዲ ግን ብዛዕባ bilateral relations ወይ ከዓ bilateral ties ወይ ከዓ ክልተኣዊ ዝምድናታት ኣብ መንጎ ኢትዮጵያን ኤርትራን፣ ብዛዕባ ንኮቪድ 19 ብሓባር ኮንካ ምውግኡን ወይ ምቅላሱን፣ ከምኡውን ብዛዕባ ናይ ዝርግሐ ኣንበጣን ኣምፂዎ ዘሎ ፀገማትን ንምምይያጥ፣ ከምኡውን ብዛዕባ እቲ ናይ ከባቢና ንብሎ ወይ ከዓ ናይ ጎደቦና ንብሎ ሪጅናል ካልኦትን ጉዳያት ኣስፍሕ ኣቢሎም ንክመያየጡ ኢሎም እዮም እዚ ርክብ እዚ ዘካይድዎ ዘለዉ። ምስ ክቡር ፕሬዚደንት ኢሳያስ ኣፈወርቂ ሎም መዓልቲ ሓቢሮም ዝገሹ ክቡር ወፃኢ ጉዳያት ሚኒስተር ኤርትራ ኣቶ ዑስማን ሳልሕ፣ ከምኡውን ላዕለዋይ ኣማኻሪ ፕሬዚደንት ሃገረ ኤርትራ ብጻይ የማነ ገብረኣብ ምስ ክቡር ፕሬዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ዶክተር ኣብይ ኣሕመድ ዓሊ ንክቡር ፕሬዚደንት ኢሳያስ ኣፈወርቂ ኣብ ቦሌ መዕርፎ ነፈርቲ ኢትዮጵያ ኣዝዩ ድሙቕ ዝኾነ ኣቀባብላ ምስ ገበረሉ፣ ንሓፂር እዋናት ናይ ሓባር ምይይጥ ኣካይዶም። ድሕሪኡ ፕሬዚደንት ኢትዮጵያ ወይዘሮ ሳህለ ወርቅ ዘውዴ ንክቡር ፕሬዚደንት ኢሳያስ ኣፈወርቅን ነቲ ምስኡ ሓቢሩ ዝተጓዕዘ ላዕለዋይ ልኡኽ መንግስቲ ኤርትራ ናይ ክብሪ ናይ ምሳሕ እንግዶት ጌራ። ኣብዚ ናይ ክብሪ ናይ ምሳሕ እንግዶት እውን ብዘይካ ፕሬዚደንት ሳህለ ወርቅ ዘውዴን ቀዳማይ ሚኒስተር ዶክተር ኣብይ ኣሕመድን ናይ ቀደም ቀዳማይ ሚኒስተር ኢትዮጵያ ኣቶ ደሳለኝ ሃይለማርያም፣ ከምኡውን ሽመልስ ኣብዲሳ ናይ ክልል ኦሮምያ ኣመሓዳሪ እውን ተረኺቦም ነይሮም። ስለዚ እዚ ክልተ መዓልታት እዚ ኣዝዩ ስፍሕ ዝበለ ምምይያጥ ኣብ መንጎ ክቡር ፕሬዚደንት ኢሳያስ ኣፈወርቅን ዶክተር ኣብይ ኣሕመድ ዓልን ክካየድ እዩ። ምናልባት ከምቲ ኩላህና ክንሰምዖ ዝቐነና፣ ንምድጋሙ ዘጸይፍ፣ ኣዝዩ ነውራም ዝኾነ ናይ ሓሶት ወረ ኣንጻር ክቡር ፕሬዚደንት ኢሳያስ ኣፈወርቂ ክዝርጋሕ ቀንዩ። እዚ በቶም ከደምቲ ናይ ወያነ ዝኾኑ ጸበብቲ ርእሲ ስመርዋታን ማዳ ሃገር ዝኾኑ ኤርትራውያን በሃልቲ ላሕስቲ ሸሓኒ ወያነን ጥራይ ዘይኮነ፣ መሰረት ናይዚ ወረ እዚ ጌታቸው ኣሰፋ ኣብ ክልል ትግራይ ኮፍ ኢሉ ኣብ መቐለ ተወሺቡ ዘውረዮ ክንሱ፣ ከምኡውን ዓበይቲ ናይ ምዕራብ ትካላት ከም በዓል ቢቢሲ ዓጋመን ካልኦትን፣ ኩሎም እቶም ሃሱሳትን ክዝርግሕዎ ዝቐነዩ ወረ እዩ። ከም በዓል ማርቲን ፕሎት ዝኣመሰሉ ዝኸሰሩ ናይ ሲኣይኤን ናይ MI5 መጋበርያ ዝኾኑ ንውድቀት ኤርትራ ብቐደም ግንባር መሪሕነት ተሰሊፎም ክመርሕዎ ዝጸንሑ ፍሹላት ውልቀ ሰባት ከይተረፉ እውን ኣብ ምውህሃድ ናይዚ ዜና እዚ ቀንዮም እዮም። ከም በዓል ኣምነስቲ ኢንተርናሽናል፣ ሂዩማን ራይት ዎች፣ ከምኡውን ዝተፈላለዩ ካልኦት ናይ ግብረ እከይ ውድባት ወይ ከዓ በቲ ንሳቶም ዝፅውዕዎ ገበርቲ ሰናይ ዝብልዎ ትካላት ዝተሳተፍዎ ዝተወሃሃደ እዩ። ስለዚ ምስቲ ኮሮና ቫይረስ ኣብ ኤርትራ ኣትዩ፣ ፕሬዚደንት ኢሳያስ ኣበይ ጠፊኡ፣ ሃገር ፅሩይ ማይ እኳ ዘይብላ ህዝቢ ክሃልቕ እዩ፣ ክጠፍእ እዩ ዝበሃል ፕሮፓጋንዳ መቐፀልትኡ 95 ዝኾኑ ሃሱሳት ብሽም ዶካትር ከቲቦም ኣብ ኤርትራ ዘሎ ናይ ሕክምና ትካላት ኣዝዩ ድኹም ምዃኑ፣ መንግስቲ ኤርትራ ኮነ ኢሉ ካቶሊካዊ ቤተክርስትያን ዝሃነፀቶም ናይ ጥዕና ትካላት ከም ዝዓፀወ፣ ስለዚ እዚ ኩሉ ተደማሚሩ ነዛ ፅሩይ ማይ ክትቀርብ ዘይትኽእል ሃገር ሕጂ ኣብ ከቢድ ከውድቓ እዩ ኢሎም ንህዝቢ ዓለም ንምድንጋር ብኸቢድ ክሰርሑ ከም ዝቐነዩ ኩላህና ሰሚዕና። እዚ ምዃን ምስ ኣበዮም ከዓ ክቡር ፕሬዚደንት ኢሳያስ ኣፈወርቂ ሓንሳብ ኣብ ስዑድያ ይብሉ፣ ካልእ ግዜ ብዩናይትድ ዓረብ ኤምሬት ይብሉ፣ ካልእ ግዜ ኣብ ውሽጢ ኤርትራ ከይተንቀሳቐሰ መይቱ ይብሉ። ካልእ እዋን ከዓ ካብ ዓዲ ሃሎን ካብ ቤተ መንግስቲ ኣስመራን ጠቕሊሉ ናብ እምባገደም ሃዲሙ ኣብ በረኻ በይኑ ከም ዘሎ፣ ኣብቲ ጎቦ እምባገደም ኮይኑ ምቕማጡ፣ ሓንቲ ዓባይ ጃልባ ቀሪቡ ከዓ ኣብቲ ገማግም ቀይሕ ባሕሪ ኣብ ዝጠዓሞ እዋን ናብ ስዑድያ ወይ ናብ ሕቡራት ኤምሬት ንምህዳም ይቕረብ ከም ዘሎ እንታይ ደይበሉ፣ እንታይ ዘይረዩ፣ እንታይ ደይሰማዕና። ሕጂ እዚ ምድጋሙ ኣድላይነት ሃልይዎ ወይ እቲ ሃገራዊ ደንበ ተሰናቢዱ ወይ ካልእ ዘይኮነ፣ እቲ ዝገርም ከዓ ኣብ ዝሓለፈ እዋናት ቅድሚ ክልተ ሰሙን ኣቢሉ ክቡር ፕሬዚደንት ኢሳያስ ኣፈወርቂ ብዛዕባ ኮቪድ-19 ኣመልኪቱ ንህዝቢ ኤርትራ መልእኽቲ ምስ ኣሕለፈ፣ እዚ ለበዳ እዚ ክሓልፍ ምዃኑን ኩንኡ ክንጥምት ከም ዘለና ኣብ እዋን ክራማት ክግበሩን ክዕመሙን ዝግብኦም ጉዳያት፣ ድሕሪኡ ናብ እዋን ቀውዒ ከመይ ጌርና ነዚ ሽግር እዚ ሓሊፍና ጉዳይና ንገብር ኣብ ዝብል ንዘሕለፎ መልእኽቲ እውን ክንደይ ከካሻምሽዎ ከም ዝፈተኑ ቅድም ዝተቐድሐ እዩ። ምስ ጋዜጠኛ ስለ ዘይተመላለሰ ተኣማንነት የብሉን። ገሊኦም ከዓ እዋ ቀደም ቅድሚ ክንደይ ዓመት ተቐድሐ ይብሉ። ክቡር ፕሬዚደንት ኢሳያስ ኣፈወርቂ ንሕና ዋላ ነቢ ኢልና ንፀውዓዮ በቲ ስርሑን ተግባሩን ክእለቱን እምበር፣ ቅድሚ ዓመታት ዶ ኮሮና ቫይረስ ከም ዝመፅእ ተተንብዩ ነይሩ? እንድዒ ሰባት እዚኣቶም ከም ዝሓስቡ፣ እንታይ ምዃኑ ድላዮም፣ መልእኽቶም እንታይ እዩ፣ ንህዝቢ ኤርትራ እንታይ እዩ ድሌቶም፣ ሃገር ኤርትራ እንታይ ክትከውን እያ ዝደልይዋ፣ ብፍጹም ክርዳእካ ኣይክእልን እዩ። ስለዚ ነዚ ህዝቢ እዚ ኣደናጊሮም፣ ነንሕድሕዱ ኣናኺሶም፣ ነንሕድሕዱ ኣባሊዖም፣ ኣብ መወዳእታ ህዝቢ ኤርትራ ክጠፍእ፣ መንግስቲ ኤርትራ ኮላፕስ ክገብር፣ ሃገረ ኤርትራን መንነት ኤርትራን ከዓ ኣብ ትሕቲ ባዕዲ ክወድቕ፣ እዚ እቲ ምንዮቶም። ስለዚ እዞም ሰባት እዚኣቶም ናይ ብሓቂ ዝሓፍሩ እንተኮይኖም ሎም መዓልቲ ክሓፍሩ እዮም፣ ድሕሪ መሕፈሪ ልይዎም ማለት እዩ። ምክንያቱ ድሕሪ እዚ ኩሉ ሓሶትን ደሮናን ዋላ ኣብ ዝሓለፈ ዓመታት ደጋጊሞም እዮም። ምናልባት በቲ ንሳቶም ንፕሬዚደንት ኢሳያስ ዝተተምነይሉ ሞት ፕሬዚደንት ኢሳያስ ካብቲ ኢየሱስ ክርስቶስ ንላዕሊ ዝገበሮ ክንደይ ግዜ መይቱ ተሲኡ ክበሃል ይከኣል። ምናልባት ኣብ መፅሓፍ ቅዱስ ወይ ኣብ ቁርኣን እንተርኢና ሲ ኢየሱስ ክርስቶስ ወይ ከዓ ፈጣሪ ሓንሳብ መይቱ ዓርቢ ስቕለት ተሰቒሉ ሰንበት እዩ ተንሲኡ ትንሳኤ ዝበሃል። ካልኣይ ሳልሳይ ዝተሰቕለሉ ወይ ዝተንስኣሉ መፅሓፍ ቅዱስ የለን። ስለዚ በዚ መለክዕ እዚ እንተርኢናዮ ፕሬዚደንት ኢሳያስ ሲ ፍጡር ዘይኮነስ ናይ ፈጣሪ ፈጣሪ እዩ ክበሃል ይከኣል ማለት እዩ። በቲ ናቶም ሕሙም ኣእምሮ ወይ በቲ ናቶም ሕሙም ኣተሓሳስባ ማለት እዩ። ስለዚ እዚ ኣእምሮ ዘለዎ ሰብ ኣንታ እንታይ ኢና ንገብር ዘለና? ኣንታ እንታይ ኮይንና ኢና ንባላሾ ዘለና? ሰብ እኮ ኣእምሮ ኣለዎ፣ ይሓስብ እዩ፣ ከምዚ ከይብሉና ዝበሃል ናይ ሕቶ ምልክት እውን ኣብ ኣእምሮኦም ኣይመፅእን እዩ። ምክንያቱ ካብቲ ቀንዲ ሓሳዊ ዝኾነ ወላዲኦም ወያነ ስለ ዝተፈጥሩ፣ ስለዚ ንክሕስዉ ስኽፍ ኣይብሎም እዩ። ምክንያቱ ወያነ ብሓሶት ክንደይ ዘበን ከም ዝነበረ ይርእይዎ ኣለዉ። ስለዚ ንሕና እውን ከም ፈጣሪና ከም ወላዲና ምሕሳው ጥራይ እዩ እቲ ናህና ተውህቦ፣ ካልእ ፕሮፌሽን የብልናን ኢሎም ስለ ዝኣመኑ፣ ንነብሶም ስለ ዘእመንዋ፣ ነቲ ናቶም ሓሶት እውን ስለ ዝኣምንዎ፣ ስለዚ ብከምዚ ኣገባብ ይነብሩ ኣለዉ። ስለዚ ሎም መዓልቲ ኣንበሳ ናቕፋ ክቡር ፕሬዚደንት ኢሳያስ ኣፈወርቂ ኣብቲ ወያነ ጠንጢናቶ ዝኸደት ቤተ መንግስቲ ደው ኢሉ ናይ ምሳሕ ዕድመ ተገይሩሉ ብክብሪ ምስ መራሕቲ ኢትዮጵያ ኮፍ ኢሉ ክዝትን ክዕልልን ከሎ፣ ምናልባት በዓል ለተፅየን፣ በዓል ጌታቸው ቮድካ፣ በዓል ኣባይነሽ፣ በዓል ለተፃድቃን ኩላቶም ነቲ ንሱ ዝረኸቦ ክብሪ ኣብ ቤተ መንግስቲ ኢትዮጵያ እናረኣዩ ከም ባህቁ ከም ዝወዓሉ እቲ ናይ ማእሰርቲ ሴሎም ኮይኖም ፍሉጥ እዩ። ስለዚ ጅግና ፕሬዚደንት ኢሳያስ ኣፈወርቂ ንወያነ ኣብ ማሕዩር ኣእትዩ ኣብ ኣክሱም ሆቴል ኣሲሩ ነብሱ ካብ ኤርትራ ናብ ኢትዮጵያ ብዘይስክፍታ ካብ ቤተ መንግስቲ ናብ ቤተ መንግስቲ ዝዋናጨፍ ጅግና መራሒ ሃገረ ኤርትራ ምዃኑ ናይ ብሓቂ ዓለም ሙሉእ ሎሚ ተዓዚባቶ ኣላ። ምናልባት ገለገለ ብፆተይ ከምዚ ቅድሚ ምእታወይ ክትብልዎ እውን ዝፀናሕኩም ክቡር ፕሬዚደንት ኢሳያስ ኣፈወርቂ ኣብዚ ናይ ዘመነ ኮሮና ይትረፍ ዶ መራሕቲ ሃገርሲ ተራ ዜጋታት እኳ ካብ ሃገሮም ንምውፃእ ኣብ ዘይፍትኑሉን ኣብ ዘይህቅኑሉን እዋን እቲ ናይ መጀመርያ ፕሬዚደንት ኣብ ዓለም ካብ ሃገሩ ወፂኡ ናብ ካልእ ሃገር ስራሕ ሃገሩ ከሳልጥ፣ ጉዳይ ህዝቡ ከሳልጥ ዝተንቀሳቐሰ ፕሬዚደንት ኮይኑ ተመዝጊቡ ኣሎ። ክቡር ፕሬዚደንት ኢሳያስ ኣፈወርቂ ስለምንታይ ከምኡ ገይሩ እንድሕር ኢልና፣ ብዙሕ ዝገርም ኣይኮነን። እዚ ፕረዚደንት እዚ ኣብቲ ናይ 30 ዓመት ገድሊ ዝበዝሕ ህይወቱ ዘሕለፈ፣ ድሕሪኡን ድሕሪ ናይ 7 ዓመት ነፃነት ዳግማይ ኩናት ብወያነ ተኣዊጁ፣ ኣብዚ ናይ 20 ዓመታት ናይ ቃልስን ናይ ተጻብኦን እዋን ዳግማይ ኣንጻር ሓያላትን ኣንጻር ከደምቶምን ብዘይ ሰጋእ መጋእ ዝተቃለሰ፣ ንኹሉ ስዒሩ ንኹሉ ተዓዊቱ ከኣ ኣብ ጽባሕ ምፍርራም ሰላም ኢትዮ ኤርትራ ኣብ ሰሙኑ ብዘይ ዝኾነ ይኹን ስግኣት ናብ ኣዲስ ኣበባ ናብቲ ማእከል ኢትዮጵያ ዝኸደ፣ ተረፍ መረፍ ወያነ ከይረኽቡኒ፣ ተረሪስት ከይረኽቡኒ ኢሉ ዘይሰግአ፣ ንህዝቡን ንሃገሩን ስጋብ መወዳእትኡ ብደሙን ብረሃጹን ንምኽፋል ዝቖረጸ መራሒ ስለ ዝኾነ፣ ሎሚ ድማ ኮቪድ 19 ንዓለም ኣብ ዘሸብረሉ ዘሎ እዋን፣ ኮቪድ 19 ካብ ስራሕ ህዝብን ሃገርን ደው ኣየብለንን እዩ ብምባል፣ ሎሚ እውን ከም ወትርኡ ንመስዋእቲ ቅሩብ ኮይኑ፣ ኣብዚ ሓያል ናይ ኮቪድ ኩናት ግዜ ጉዳይ ሰላም ኢትዮ ኤርትራ፣ ጉዳይ ሪጅናል ኢንተግሬሽን፣ ጉዳይ ወራር ኣንበጣን ኮቪድን ብሓባር ኮይኑ ንኽምክት ሎሚ ይኸይዱ ኣሎ። ስለዚ ክብርን ሞገስን ንክቡር ፕሬዚደንት ኢሳያስ ኣፈወርቅን መሳርሕቱን፣ ነቶም ተባዓት ምስኡ ዝኸዱ ሚኒስትራትን መራሕትን እውን ከምኡ ማለት እዩ። ስለዚ እዚ መሪሕነት እዚ ሓያል ስለ ዝኾነ፣ ንነብሱ ሓይሉ ንህዝቢ ኤርትራ ድማ ሓይልን ፍናንን ሞራልን ዘስንቕ እዩ። ህዝቢ ኤርትራ ኸኣ ኣብዚ ናይ ኮቪድ እዋን ብዘይ ዝኾነ ይኹን ቀልዓለም ቅድም ቀዳድም ንሃገረይን ንህዝበይን ኢሉ ጅቡኡ እንዳፈተሸ፣ ባንኩ እንዳፈተሸ፣ ዘለዎ እናሃበ፣ ገዛ ክራይ እናገደፈ፣ ንጽጉማት እናሓገዘ፣ ነንሕድሕዱ ብኸምዚ ዝሓልፈሉ ዘሎ ምኽንያት ኣብነታውያን ዝኾኑ ከምዚኣቶም መራሕቲ ስለ ዘለዉና እዩ። ስለዚ እዚ ኣብ ወራራት ደርጊ ዝመከተ፣ ወራራት ወያነ ዘይሰዓሮ፣ ተጻብኦ ሶቪየት ሕብረትን ኣሜሪካን ዘይደሃሎ፣ ዘየንበርከኾ፣ ናይ ኢጋድን ናይ ስሉስ ሓድነት ዓደን፣ ካርቱምን ኣዲስ ኣበባን ኣብ ከበባ ኣትዩ ዘይደሃኾ፣ ማዕቀብ ዓለምን ሕቡራት መንግስታትን ዘይኣሰሮን ዘይለጎሞን መራሒ ሎሚ ኸኣ ብተመሳሳሊ መገዲ ንተፈጥሮ በዲሁ ንኮቪድ 19 ንምንብርካኽ ነለ ድሮ ኣብ ጫፍ በጺሕና ኣለና። ኮቪድ 19 ኣብ ሃገርና ካብ ጎረባብቲ ሃገራት ካብ ዝኣቱ ጀሚሩ 39 በዚ ሕማም እዚ ዝተለኽፉ ወይ በዚ ኮሮና ቫይረስ ዝተለኽፉ ሰባት ጸኒሖምና። ግን ህዝቢ ኤርትራ ሓያል ስለ ዝኾነ፣ ሳላ ሓያል መሪሕነቱን ሳላ ሓያል ሚኒስትሪ ጥዕናን ድማ ግቡእ ክንክን እናተገብረሎም፣ ስጋዕ ሎሚ ይትረፍዶ ሓደ ሕሙም ክሞተናሲ፣ ዝኾነ ይኹን ሕሙም እውን ኣብ ኢንተንሲቭ ኬር ወይ ከዓ ኣብ ክፍሊ ጽዑቕ ክንክን ከይኣተዉ፣ 26 ካብኣቶም ሓውዮም ነናብ ገዝኦም ክፋነዉ ከለዉ፣ እቶም 10 ከዓ 13 ብተመሳሳሊ መገዲ ኣብዚ ቀረባ መዓልቲ እቲ ናይ ውሸባ መዓልቶም ወዲኦም ካብ ሕማሞም ተገላጊሎም ምስ ህዝቦም ንኽፅምበሩ ይፅበዩ ኣለዉ። ስለዚ እዚ ብደረጃ ዓለም እንተደኣ ርኢናዮ ኣዝዮም ሓያላት ቁጠባ ዘለዎም ከም በዓል ኣሜሪካ ናይ 19 ትሪልዮን ዝኸውን ቁጠባ ዘለዎም፣ ከም በዓል ቻይና ናይ 11 ትሪልዮን ኢኮኖሚ ዘለዎም በዚ ሕማም እዚ ክጠላቀዩ ከለዉ ኣብ በዓል ኣሜሪካ ልዕሊ 63,000 ምዉታት፣ ልዕሊ 1.1 ሚልዮን በቲ ሕማም ዝተለኽፉ፣ ኣብ ዓባይ ብሪጣንያ ልዕሊ 29,000 ምዉታት፣ ልዕሊ 150,000 በቲ ሕማም እዚ ዝተለኽፉ። ስለዚ እዚ ኩሉ ነገራት ከመይ ገይሩ እዩ ኣብ ኤርትራ በዚ ኣገባብ እዚ ክንከታተሎን ክንቋፃፀሮን ክኢልና እንድሕር ኢልና፣ ኩሉ ግዜ እቲ ሓድነት ብቐዳምነት ከም ዓቢ መሳርሒ ክንወስዶ ኣለና። ሓድነት ኤርትራውያን ኣብ መንጎ ህዝብን መንግስትን ምትእምማን ዝፈጠረ፣ ከም ማይን ፀባን ዝተዋሃደ ኣሰራርሓ ስለ ዘስረፀ፣ ሚኒስትሪ ጥዕና ይኹን መንግስቲ ኤርትራ ይኹን ሓይሊ ዕማም ኮቪድ ይኹን ዘውፅእዎ መምርሕታት ብምሉኡ ናይ ምውሻብ ይኹን ኣብ ገዛኻ ናይ ምሕያብ ይኹን ርሕቀትካ ሓሊኻ ናይ ምንቅስቃስ ይኹን፣ ብሕፅረት ኣስቤዛ ከይሳቐ ህዝብኻ ዘለካ ተኻፊልካን ተማቒልካን ኣብ ምብላዕ ይኹን፣ እዚ ኩሉ ምትሕልላይ ዘርኣየ ህዝቢ ነዚ ሕማም እዚ ብከምዚ ዓይነት መገዲ ክምክቶ ዋላ ሓንቲ ፀገም ኣየጋጠሞን ማለት እዩ። እቲ ካልእ ነገር መንግስቲ ኤርትራ ንነዊሕ ግዜ ዝሰርሓሉ ንህዝብኻ ብንቕሓት ናይ ነገራት ምቁፅፃር እዩ። ሕማም ዓሶ መፂኡ፣ ሕማም ዓባይ ሰዓል ነይሩ፣ ኒፍዮ፣ ካልኦት ሕማማት ነይሮም። ኤም ወይ ከዓ ናይ ፊሜል ጀኒታል ሚዩቲሌሽን ወይ ምኽንሻብ ዝበሃል ነገር ኣብ ነፃነት ልዕሊ 95% ህፃናት ደቂ ኣንስትዮ ኤርትራ ዝኽንሸባሉ ዝነበረ እዋን እዩ። ግን ንቕሓት ኣብ ህዝቢ ብምስራፅ ምስ ትካላት ሃይማኖትን ኣቕሽሽትን መሻይኽን ብሓባር ኮንካ ብምስራሕ ንህዝቢ ነዚ ነውራም ስራሕ ድሑር ምዃኑ ብምርዳእ ብዘይ መቕፃዕቲ፣ ብዘይ መግረፍቲ፣ ብዘይ ከበድቲ ተረርትን ሕግታት ሎሚ ክሽቦ ነበርያ ነበርያ ኮይኑ ዳርጋ 3%፣ እዚ እውን ኣብ ሓደ ሓደ ገና ኣፍልጦ ዘይሰረፀሉ ከባቢ ዝፍፀም እንተዘይኮይኑ ነበርያ ነበረ ኮይኑ። ስለዚ ሕማም ዓባይ ሰዓል፣ HIV ኤድስ፣ ሕማም ዓሶን ካልኦትን እውን ብተመሳሳሊ መገዲ ኣብ ልዕሊ ህዝቢ ብዝሰረፀ ንቕሓት ክምከቱ ተኻኢሎም። ስለዚ ምስቲ ንኡስ ዓቕምናን ምስቲ ውሑድ ዝኾነ ባጀትናን ነዞም ዓበይቲ ስራሕቲ እዚኣቶም ክንሰርሕ ዘኽኣለና ጥበብ ሎሚ እውን ኣብ ቦትኡ ስለ ዘሎ ነዚ ኮቪድ ብከምዚ ዓይነት ቃልሲ ተቓሊስና ኣሜሪካ ይኹን ቻይና፣ ዓባይ ብሪጣንያ ይኹን ፈረንሳ፣ ጥልያን ይኹን ስፔን ወይ ካልኦት ዓበይቲ መንግስታት ዘይመዝገብኦ ዓይነት ዓወታት ከነመዝግብ ክኢልና ኣለና እሞ፣ ስለዚ ክብርን ሞሳን ንሚኒስትሪ ጥዕና ብቐዳምነት፣ ክብርን ሞሳን ንህዝቢ ኤርትራ፣ ክብርን ሞሳን ንሓይሊ ዕማም ኮቪድ፣ ክብርን ሞሳን ብዓቢኡ ከዓ ንህዝባዊ ግንባርን መንግስቲ ኤርትራን።